روح تلألئ في السماء تجلل الرحمن، وتعظم المولى القدير وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان. روح تلألئ في السماء تجلل الرحمن، وتعظم المولى القدير وتعبد المنان. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ፣ بفضل الله عز وجل፣ ረቢ ስብሓንሁ ወተዓላ ወፊቑና ክንደይ ኣሕካም ፈሊጥና ብዛዕባ እዚ ናይ ረመዳን። ጠብዓን ብዙሕ ነገር ዝሓለፈና ኣሎ። እሱ ድማ እቲ ተዋህበና እዋን ሓፂር ፀቢብ ስለ ዝኾነ ንኹሉ ክንፀምቆ ፈቲና፣ ግን بفضل الله عز وجل ካልእ እተመለአ ድሩስ ኣሎ ኣስፍሕ ኣቢልና ዝገለፅናሉ፣ ናብኡ ምልስ ኢልኩም ክትረኽብዎ ትኽእሉ ኢኹም። ብምሉኡ እቲ ድሩስ ብዛዕባ ናይ ኣሕካም ናይ ረመዳን ዝገበርናዮ بإذن الله سبحانه وتعالى። ሎሚ እውን ኣብቲ ሒዝናዮ ዘለና ክንቅጽል ኢና بإذن الله سبحانه وتعالى። ኣቐዲምና ንሸኽናና ሰላምታና ክነሕልፈሉ፣ ብድሕሪኡ ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣልሓምዱሊላህ ሸኽ መሓመድ፣ እዚ ናይ ድሩስ ናይ ረመዳን ካብ ዝጅመር ዳርጋ ሕጂ ኣብቲ ናይ መደምደምታ ኢና በጺሕና ዘለና ምስቲ ተዋሂቡ ዘሎ ግዜ። ጠብዓን ከምቲ መጀመርያ ክንጅምር ከለና እታ ኣያ ዝጠቐስካያ ነይራ፣ أياما معدودات ኢልዋ ረቡና عز وجل፣ ንዓም ድቁጸራ መዓልታት እየን እዘን ረመዳን እዚኣተን። ነልካ ድማኒ ድሮ መዓስ እዩ ዝኣቱ ይበሃል ነይሩ ረመዳን፣ ሕጂ ድማኒ ዳርጋ ምፍናው ረመዳን ኮይኑ ማለት እዩ፣ ዝወጸሉ ረመዳን ማለት እዩ። ሕጂ እዚ ኩሉ እዚ እውን ዓብዪ ትምህርቲ እዩ ንዓና፣ ንኩሉ ዝጅመር መጨረሻ ኣለዎ ማለት እዩ። ንሕና እውን መጀመርያ ነይሩና እዩ፣ መጨረሻና እውን ኣሎ። ረቢ ሑስነል ኻቲማ ይሃበና ማለት እዩ። ኢዘን መጨረሻና ኩላ ግዜ ጽቡቕ ክኸውን ኣለዎ፣ ብጽቡቕ እዩ ክዛዘም ደሎ፣ ክንጽዕር ኣለና። ወሊዛሊክ ካብቶም እቶም ወለድና፣ እቶም ረቢ ዝሃቦም፣ እቶም መሻይኽ ኩላ ግዜ ኣብ ኣፎም ደይፍለይ ዝነበረ ረቢ ሑስነል ኻቲማ ይሃበና ዝብል ማለት እዩ። ኩላ ግዜ ኸዓ ረመዳን ተጀሚሩ ትጸውም ኔርካ፣ ሰብ እንታይ ይኸውን? ኣብቲ መጨረሻ ይድዕፍ ማለት እዩ። ኣብቲ መጨረሻ ሕጂ ዝያዳ ኢኻ ክትብርትዕ ዘለካ ማለት እዩ። ረብል ዓለሚን ኸዋቲም እዩ ዝርኢ ማለት እዩ። إنما الأعمال بالخواتيم ኢሎም። ወሊዛሊክ ረቢ ሑስነል ኻቲማ ይሃበና። እዚ ናይ መጨረሻ ረመዳን ክትኣቱ ከለኻ ዓብዪ ፈድሊ እዩ። ንዑ እውን እቲ ፈድሉ ምፍላጥ ከድልየና እዩ ማለት እዩ። ያ ሰላም፣ ስብሓንላህ። ሕጂ ዝዛረብዎ ዘለኹም ከምቲ ብዓድና ድበሃል እንታይ እዩ፣ እዚ መጨረሻ ረመዳን ክኸውን እንከሎ እንታይ እዮም ድብሉ ነይሮም? ወዳዕ ወዳዕ ያ ረመዳን ይብሉ ነይሮም። እዚ ወዳዕ ወዳዕ ሕጂ ኣብ መጨረሻ ንበጽሕ ኣለና ማለት እዩ። እዘን መጨረሻ መዓልታት እዚኣተን፣ እዘን 10 መዓልታት እዚኣተን خلاصة الأيام እየን። እዚኤን ተን ጽማቕ መዓልታት፣ ዝበለጻ መዓልታት። በልኳ ዑለማ እንታይ ገይሮም? ሙፋደላ ገይሮም። እዚ ሙፋደላ እንታይ እዩ? ኣየኖት ይበልጻ ኢሎም። እተን 10 መዓልቲ ናይ ዝልሕጃ ዶ ይበልጻሲ፣ ወላ እዘን 10 መዓልቲ እዚ ናይ መጨረሻ ረመዳን ኢሎም። ሕጂ እቶም ገሊኦም ኣብቲ መጨረሻ ዝበጽሕዎ ምታን ከይነንውሕ ዘረባ እንታይ ኢሎም? እቲ ለይቲ ናይዘን መዓልታት እዚኣተን፣ ናይዘን 10 መዓልቲ ናይ ኣዋኽር ረመዳን፣ እቲ ለይቲ ናተን እሰን ዝበለጻ ናይ ሙሉእ ዓመት ለይቲ እየን ንሰን ኢሎም። መዓልቲ ድማኒ ናይተን ዝልሕጃ እሰን ይበልጻ ኢሎም። ግን ክልቲኤን እንድሕር ዳ ርኢናየን፣ እተን ዝበለጻ ናይ ዓመት መዓልታት እዘን መዓልታት እዚኣተን እየን ማለት እዩ። ድሕር ዳ ርኢና ሸኽ ሳልሕ፣ ኣብዘን መዓልታት እዚኣተን ሓንቲ መዓልቲ ኣላ። እዛ መዓልቲ እዚኣ ረቢ ስብሓንሁ ወተዓላ እንታይ ገይርዋ? ካብ 1000 ወርሒ ንሳ ትበልጽ ገይርዋ። ዓጂብ፣ ስብሓንላህ። እንድሕር ደኣ ኢልና ሕጂ ኡመት መሓመድ ሰለላሁ ዓለይሂ ወሰለም ክንደይ እዩ ዕድሚኦም? ኢሎምና ነቢና ዓለይሂ ሰላቱ ወሰላም፣ ኡመተይ ኢሎም ዕድመ ናቶም ካብ 60 ክሳብ 70 እዩ ኢሎም። ዳሕራይ እንታይ ኢሎም? وقل من يجاوز ذلك ኢሎም። ውሑዳት እዮም ነዚ ዝሓልፍዎ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን እዘን 60 ዓመታት እዚኣተን ምስቶም ዝሓለፉ ኡማታት እንድሕር ዳ ርኢና፣ ክመፁ እንከለዉ በቲ ኣዕማል ናቶም ገሊኦም 1000 ዓመት ዝገበሩ፣ ካብ 1000 ንላዕሊ ዝገበሩ፣ 700፣ 800 ዓመት ዒባዳ ዝገበሩ፣ ኣብ 60 ዓመት፣ እዘን 60 ዓመት ከዓ ካብ 15 ዓመት ዝበለቕካሉ እዋን ኢኻ ዒባዳ ጀሚርካ። ናይ 45 ዓመት፣ ናይ 55 ዓመት ሒዝካሲ ምስቲ ናይ 1000 ዓመት እንድሕር ደኣ መጺእካሲ መን እዩ ክቕድም? ንሶም እዮም ልዕሊኻ ክኾኑ። ነዚ ኸይመጽእ ምእንቲ ፍትውቲ ኡማ ስለ ዝኾነት እዛ ኡማ እዚኣ ረቢ ስብሓነሁ ወተዓላ ዓመታዊ 1000 ወርሒ ኣብቲ ዓመል ናትካ ሳልሕ ትገብሮ ኣብኡ ከም ዝድመረልካ ገይሩልካ ረብና ስብሓነሁ ወተዓላ እንተ ደኣ እዘን መዓልታት እዚኣተን ተጠቂምካለን ማለት እዩ። እዚኣተን ክንደይ ይኾና ኣለዋ? 84 ዓመትን ክንደይ ኣዋርሕን ይኾና ማለት እዩ። ዓመታዊ ኣብቲ ሚዛን ናትካ ድመጻ እየን ማለት እየን እዚኣተን። ረቡና ስብሓነሁ ወተዓላ እኳ ሱራ ኣውሪዱላ እዚ ለይለተል ቀድር ኸይሩ ምን ኣልፍ ሸህር ኢሉ። ተነዘሉ ልመላኢከቱ ወሩሑ ብኢዝኒ ረቢሂም ሚን ኩሊ ኣምር። እዚ ከምዚ ዓይነት ኢሉ ረቡና ስብሓነሁ ወተዓላ ድውረደሉ ሱራ ኣያት ድውረደሉ ረቡና ስብሓነሁ ወተዓላ ብሉጽ ኣያም እዩ ማለት እዩ። እዚ ኣያም እዚ ከምቲ ኣብቲ መጀመርያ ድሩስ ናትና ክንዝክሮ እንከለና እንታይ ንብል ነርና? ኣብ ሹቕ ክትገዝእ፣ ናይ ዒድ ክትገዝእ፣ ገለ ገለ ኣብዚ ክጠፍእ ደይብሉ እንታይ ደኣ ዒባዳታት ብዒባዳታት ክሓልፍ ዘለዎ መዓልታት ምዃኑ ክንዝክሮን ከነንተባህሎን ይግብኣና ማለት እዩ ብኢዝኒላህ ስብሓነሁ ወተዓላ። ናዓም። ወልክዕ ከምዚ ዝበልካዮ ሓታ ንነቢና ሙሓመድ ዓለይሂ ሰላቱ ወሰላም ክገልጽዎም እንከለዉ كان النبي صلى الله عليه وسلم يجتهد في العشر الأواخر ما لا يجتهد في العشر الأوائل ኢሎም። ነቢ ዓለይሂ ሰላቱ ወሰላም ኩሉ እቲ ግዜኦም ዝያዳ ኣብዚ ረመዳን እዚ ዝያዳ ዒባዳታት ክንገብርን ቁድዋ ናትና እዮም ነይሮም ነቢ ዓለይሂ ሰላቱ ወሰላም። እዘን 10 መዓልቲ እንተ ደኣ መጽየን ግን ሓታ ብምንታይ ኢሎም ኣቢሎሞም? ነቢ ዓለይሂ ሰላቱ ወሰላም أيقظ أهله وشد مئزره ኢሎም ነቢ ዓለይሂ ሰላቱ ወሰላም። ንቤተሰቦም የተስኡ፣ ንሶም ድማ ይዕጠቑ ነይሮም ማለት እዮም። ንምንታይ እዩ ተባሂሉ? ነዛ ዓሽር ኣልኣዋኽር ፈድሊ ናታ ብሉጽ ፍሉይ ስለ ዝኾነ ማለት እዩ። ኣብዚ ዓሽር ኣልኣዋኽር ከምዛ ዝገለጽካያ ሌይላ ሙባረካ ኣላ ማለት እዩ። እዛ ለይለቱን ሙባረካ يفرق فيها بكل أمر ኢሉ ረቡና ዓዘ ወጀል እሙር ናይ ዓመት ኣብዚ መዓልቲ ኣብዚ ለይቲ እዚ ድውሰነሉ ለይቲ እዩ ማለት እዩ። መላኢካታት ዝወርድሉ እዩ። ኢዘን እዛ ለይለቱል ቀድር ቀሊል ነገር ኣይኮነን ማለት እዩ። ወሊዛሊክ ሰሓበት ነቢ ዓለይሂ ሰላቱ ወሰላም ጻዕሪ እዮም ዝገብሩ ነይሮም ኣብዛ ለይለቱል ቀድር እዚኣ ንኽበጽሑ ማለት እዮም። ፍሉይ ድማ ኣነቢ ዓለይሂ ሰላቱ ወሰላም من صام رمضان إيمانا واحتسابا غفر له ما تقدم من ذنبه ኢሎም። ከምኡ ድማ ነቲ ናይ ቅያም ነቲ ናይ ተራዊሕ ድማ من قام رمضان إيمانا واحتسابا غفر له ما تقدم من ذنبه ኢሎም። መሊስካ ድማ ኣብዛ ናይ ለይለቱል ቀድር ድማ ልክዕ ከምኡ ድማ من قام ليلة القدر إيمانا واحتسابا ኢሎም غفر له ما تقدم من ذنبه። እዚ ረመዳን እዚ ወርሒ ናይ መቕፊራ እዩ ማለት እዩ። ኢዘን ኣብዚ ናይ መቕፊራ እዚ ዝያዳ ኢኻ ጻዕሪ ክትገብር ዘለካ ማለት እዩ። ወሊዛሊክ ሰለፉነ ሳልሕ እቶም ቀዳሞት ዝነበሩ ዘርከብናሎም ድዩ ረመዳን ክኸይድ ከሎ ናይ ብሓቂ እዮም ያዕኒ ዝህንጠዩ ወይ ድማ ዝበኽዩ ዝነበሩ እቲ ፈዳኢል እዚ ክርእይዎ ከለዉ ማለት እዮም። ዳሕራይ ካብቲ ጥቕስ ዘበልካዮ ማለት እዩ እመት ሙሓመድ ዓለይሂ ሰላቱ ወሰላም ካብ እመት ሙሓመድ ክንከውን ከለና ዝያዳ ብልጫ እዩ ዘለና። እንታይ ኢሎም ነቢ ዓለይሂ ሰላቱ ወሰላም? نحن آخر الأمم وأول الأمم يوم القيامة ኢሎም። ናይ መጨረሻ ኢና ብተርቲብ እንተ ደኣ መጺኻ ስኒ ኩሎም ኣንብያ ቀዲሞም እዮም መጺኦም ነይሮም። ኣነቢ ዓለይሂ ሰላቱ ወሰላም መደምደምታ ናይ መጨረሻ መጺኦም። ላኪን እዞም ረሱል እዚኦም ነቢይና ሙሓመድ ዓለይሂ ሰላቱ ወሰላም እዚኦም መደምደምታ እዚኣቶም እቶም ድበለጹ ህዝቢ ድማ ናቶም ገይርዎ ማለት እዩ። ሓታ ኢሎም ኣነቢ ዓለይሂ ሰላቱ ወሰላም لا تفتح الجنة إلا بأمة محمد ማለት እዮም። ቀዳሞት ተደብሉ። ወሊዛሊክ ሰይድና ሙሳ ስኒ ኣብቲ ናይ ለይለት እስራእ ወልምዕራጅ ምስ ሓለፉ ሰይድና ሙሓመድ ሰለላሁ ዓለይሂ ወሰለም በኽዮም። እዚ ቂብጣ ቅንኣት ማለት እዩ። ቅንኣት ክልተ ዓይነት ኣሎ ማለት እዩ። ትትምነይ ከምዚ ተዝኸውን ኢልካ ከምኡ ተተምንዮ ማለት ብድሕረይ ድመፀ ስኒ ሓሊፉና ኸይዱ ኢሎም። ነቢ ዓለይሂ ሰላቱ ወሰላም ፍሉይ ደረጃ እዩ ዘለዎም ማለት እዩ። ሓታ ጅብሪል ሒዝዎም ከይዱ ኢስራእ ወልምዕራጅ ስኒ ኣብታ ሓንቲ ቦታ ምስ በፅሐ ኣብዚኣ ጠጠው ኢሉ ተቐደም ኢልዎም። ናበይ ደኣ ክትገድፍ እንተበሎ እዚ ቦታ እዚ ንዓኻ ተዘይኮን ንኻሊእ ኣይፍቀድን ኢሎም። ሕጂ እመት መሓመድ ዓለይሂ ሰላቱ ወሰላም ብልፀት ኣለዎም ማለት እዮም። ወሊዛሊክ ኩሉ እቲ ኣስላማይ ዝኾነ ዘይኣስላማይ ክፈልጦ ዘለዎም ንረሱል ዓለይሂ ሰላቱ ወሰላም ክፋለጥ ኣለዎ። ነቢ ዓለይሂ ሰላቱ ወሰላም ረብል ዓለሚን يخلق ما يشاء ويختار ፍልይ ዘበሎም ፍጡር እዮም። ወሊዛሊክ እቶም ዘይእስላም ዝኾኑ እውን ታሪኽ ዘንብቡ፣ መጽሓፍቲ ምስ ኣንበቡ፣ ዓበይቲ ሰባት ድሓለፉ ምስ ረኣዩ ስኒ ከምዚ ዓይነት እዚ ሰብ ርኢና ኣይንፈልጥን ኢሎም። ምኽንያቱ ረብል ዓለሚን ከኣኑ ነቢ ዓለይሂ ሰላቱ ወሰላም ስኒ ነፍሶም ከምቲ ዝደልይዎ ባዕሉ ሰብ መሪጹ ዝኸልቕ ከምኡ ገይሩ እዩ ረብል ዓለሚን ኣኽቲሩ መሪጽዎም ዘሎ። ኢዘን እዛ ኡመት ሙሓመድ ሓንቲ ካብቲ ፍልይ ዘብላ ሓንቲ እንታይ እያ ተተባሂሉ ለይለቱል ቀድር ተዓዲሎም ማለት እዮም። እዛ ለይለቱል ቀድር ድማ ኸይሩን ሚን ኣልፊ ሻህር። እቶም 1000 ወርሒ ነይርዎም፣ 1000 ወርሒ ዝሰርሕዎ ንብሎ ነበርናስ ኣብዚ ሓደ ለይቲ ትኸስቦ ኣለኻ ማለት እዩ። ወሃዛ ፈድሉን ዓዚም ናይ ብሓቂ። ያ ሰላም፣ ያ ሰላም፣ ስብሓንላህ። እቲ ደርሲ ናይ ረመዳን ሒዝናዮ እንከለና ናብቲ ሲራ ኣዘንቢልኩምና ሼኽና። ስብሓንላህ፣ እዚ መቐረት ብጣዕሚ እዩ ዘለዎ። ረቢ ስብሓንሁ ወተዓላ ክውፈቐና ብጣዕሚ ኢና ንትምነ። እዚ ድሩስ ናይ ሲራ ክንወስዶ፣ ሓታ እቲ ሻዕር እንታይ ኢሉ ክዛረብ እንከሎሲ፣ "ኹሊቕተ ሙበረአን ሚን ኩሊ ዓይቢን ከኣነከ ኹሊቕተ ከማ ተሻኡ" ኢሉ። እዚ ናይ ነቢ ዓለይሂ ሰላቱ ወሰላም ብጣዕሚ ዓብዪ እዩ። ረቢ ወፍቐና እንሻኣላህ ተዓላ ንዕኡ ክንወስዶ። ጠብዓን ሼኽና፣ ሰባት ክብሉ እዮም ገለ ሰባት፣ እዚ ለይለቱል ቀድርሲ እንታይ እዩ? እንታይ እዩ ዝረኣይ? ገሊኡ ሰብ ይወፅእ፣ ወፂእካ ዶ ርኢኻ ዶ ለይለቱል ቀድር? ሕጂ ሰማይ ይጥምት፣ ገለ እንታይ እዩ ድመፅእ ድጠፍኦ ሰብ ብዙሕ ኣሎ። እዚ ለይለቱል ቀድር ኣብኡ እንታይ እዩ ዝስራሕ እንድሕር ደኣ ኢልና፣ ዒባዳ ኢኻ ተብዝሕ፣ ካልእ ወላ ሓንቲ የለን። ግን እንታይ ይረኣይ እንድሕር ደኣ ተባሂሉ፣ ዒባዳ መስ ኣብዛሕካ ተስፋ ንኽኾነካ፣ እዛ ለይቲ እዚኣ ረኺበያ ዶ ኣይረኺበያን ንኽትብል እንታይ ኢኻ ትገብር? ወፂእካስ ገለ ገለ ምልክታት ኣሎ ኣብ ሱና ዝመፅእ። ንሱ ኸኣ እቲ ለይቲ እቲ ህዱእ ይኸውን። ንጽባሒታ እውን እታ ጸሓይ ድማ ጩራ ብዙሕ ደይብላ፣ ዓይኒ ደይትወግእ ትኸውን። እዚ ምልክታት እዚ ተስፋ ንኽትረክብ፣ እሞ እዚ ዒባዳ ዝገበርክዎ ሲ ረኺብናያ ኢና ሎሚ ለይቲ ንኽትብል ማለት እዩ። እቲ ኣገዳሲ ግን እንታይ እዩ? ካብታ ዓሽር ኣልኣዋኽር ዝጀመረትላ ክሳብ መጨረሻ ረመዳን ዒባዳ ከተብዝሕ ኣለካ። እንድሕር ደኣ ዒባዳ ኣብዚሕካ ኣብዚ እዋናት እዚ ሓንቲ ለይቲ ካብኣተን ክትረኽበን ኢኻ ማለት እዩ። እንተ ረኺብካያ ድማ 1000 ወርሒ ኣብ ኣዕማል ናትካ እንታይ ክግበረልካ እዩ? ያኒ ፕላስ ክኾነልካ እዩ ማለት እዩ ብኢዝኒላሂ ስብሓነሁ ወተዓላ። እዚ ኸዓ ዓቢ ፈድሊ እዩ ማለት እዩ። ኩሉ ዓመት ክንድዚ እንድሕር ደኣ ተወሲኹልካ ክንደይ ሒዝካ ናብ ረቢ ክትቀርብ ኢኻ ማለት እዩ ብኢዝኒላሂ ስብሓነሁ ወተዓላ። ጠብዓን ግዜ ከይኣኸለና እዚ ኣያም እዚ፣ እዚ 10 መዓልታት እዚ ኣብቲ መጨረሽኡ ክበጽሕ እንከሎ ኣሎ ረቢ ስብሓነሁ ወተዓላ ክግደፍ ደይብሉ ድሽርዓልና ኣብዘን ኣያም እዚኣተን ድማ ኣሎ። እሱ ኸዓ ዘካተል ፍጥር ትበሃል ማለት እዩ። እዚ ዘካተል ፍጥር ድማ ምስ ረመዳን እተተሓሓዘ እዩ። ብፈድሊላህ ዓዘ ወጀል ኩሉ እስላማይ ዝዓበየ ዝነኣሰ፣ ፍልጠት ብዙሕ ዘለዎ፣ ፍልጠት ውሑድ ዘለዎ ድፈልጦ እዩ ማለት እዩ። ዓመታዊ እዚኣተን ድኻ ሃፍታም ኩሉ ሕርሲ ዝገብረሉ ዝግደሰሉ ነገር እዩ ማለት እዩ። እዚ ዘካተል ፍጥር እዚ፣ ዘካተል ፍጥር ነቢና ዓለይሂ ሰላቱ ወሰላም ንኽወፅእ ኣገዲዶም። ካብ መን ካብ መን ይወፅእ እንድሕር ደኣ ኢልና፣ ካብ ዓቢ ደቂ ተባዕትዮ ይኹኑ፣ ደቂ ኣንስትዮ ይኹኑ፣ ከምኡ እውን ናይ ንኣሽቱ ቆልዑት ይኹኑ፣ ከምኡ እውን ባሮት እውን ይኹኑ፣ ካብ ኩሎም እዚኣቶም ንኽወፅእ ነቢ ዓለይሂ ሰላቱ ወሰላም ኣገዲዶም ማለት እዮም። ገለ ሰሓባ ድማ እንታይ ወሲኾምሉ ምስኡ? ወላ እውን ኣብ ከብዲ ተጠነሰ ደሎ ካብኡ ከይተረፈ ድማ ይወፀሉ ኢሎም ማለት እዮም። እዚኦም ሰሓባ እዚኣቶም ማለት ሕጂ እዚ ክግደፍ ደይብሉ ዋጅብ ዝኾነ ዘካት እዩ እዚ። ኣብ መጨረሻ ረመዳን ክወፅእ ዝግብኦ ነገር እዩ ማለት። ናዓም። ያ ሰላም። ሕጂ ጠብዓን ረመዳን ድሮ ወዲእና ናብ ዒድ ቅድሚ ምእታውካ እዚኣ ክትርሳዕ ዘይብላ ካብተን ዓበይቲ ዒባዳታት እያ ማለት እዩ። ጠብዓን ዘካት ልፍጥር ዳኢመን ዘካት እንታይ እዩ? ጠሃራ ማለት እዩ። ያዕኒ ደጽርየካ ነገር እዩ። ወዲ ሰብ ድማ ኣብ ዒባድኡ ጉድለት ዘይብሉ የለን። ነቲ ጉድለትካ እውን መሸፈኒ እዩ ማለት እዩ። ወሊዛሊክ ዘካት ልፍጥር እንታይ ኢሎም? ጡህረቱን ሊሳኢም ሚን ለغዊ ወረፈት ኢሎም፣ ወጡዕመቱን ሊልመሳኪን። በቲ ንስኻ ክትህብ እንከለኻ፣ ክትዕድል እንከለኻ ብዙሕ ኣጅሪ ኢኻ ትረክብ ደለኻ ማለት እዩ። ትጠሃር ኣለኻ ማለት እዩ። ኹዝ ሚን ኣምዋሊሂም ሰደቀተን ቱጣሂሩሁም ወቱዘኪሂም ቢሃ ኢሉ። ጠሃራ እዩ እዚ ምሃብ፣ እዚ ለጋስ ምዃን፣ እዚ ሓደ ካብቲ ክህሉ ደለዎ እዩ ማለት እዩ። ላኪን ነቢ ዓለይሂ ሰላቱ ወሰላም ሹፍ ቁተ የውሚሂ ደላቶ ናይ ሓንቲ መዓልቲ እውን ትኣክል ዘላቶ ስኒ ሰደቃ ንኽገብር ኣዚዞም ማለት እዮም ነቢ ዓለይሂ ሰላቱ ወሰላም። ደሓር ኣነቢ ዓለይሂ ሰላቱ ወሰላም ደኣዘዝዎ ትእዛዛት ወቕቲ ኣለዎ። ልክዕ ኣብቲ ወቕቱ ከኣ ከነውፅኦ ድማ ክንፅዕር ኣለና ማለት እዩ። ዘካት ልፍጥር ቅድሚ ሰላት ልዒድ እዩ ክወፅእ ዘለዎ ማለት እዩ። ወሊሃዛ ማሻኣላህ ኣኢማ ኣብ ዝኾነ ደስጉዱና እንታይ ይገብርዋ? ነታ ሰላት ልዒድ ናይ ፍጥሪ ክትከውን ከላ ኣደንጉ የብልዋ ማለት እዮም። ሊኣኑ ቅድሚ ሰላት እንታይ ክኸውን ኣለዎ? ክወፅእ ኣለዎ እቲ ሰደቀት ልፍጥር ማለት እዩ። ሰደቀት ልፍጥር ግዜ ኣለዎ፣ ዓቐን ድወፀሉ ኣለዎ፣ ከምኡ ድማ ድወሃብዎ መነመን እዮም ድወሃቡ ንኩሉ መለክዒታት ገይሩሉ እዩ። ዳሕራይ ኣይ ዒባዳ ዝተኣዘዝናዮ ልክዕ በቲ ረሱል ዓለይሂ ሰላቱ ወሰላም ዝገበርዎ፣ ከምታ ረሱል ዝኣዘዝዋ ብኣ ልክዕ ኢኻ ትገብር ማለት እዩ። እዚ ዲንና እዚ ኣልሓምዱሊላህ ካምል ኮይኑ፣ ረቡና ዓዘ ወጀል እንታይ ኢሉ? "ኣልየውመ ኣክመልቱ ለኩም ዲነኩም" ኢሉ። ባዕልና ቃሕ ኢሉና፣ ደስ ኢሉልና ንሰርሖ ኣይኮነን። ላ፣ እንታይ ደኣኒ እቲ ቃሕታና ቃሕታ ናይ ረሱል ይኸውን ደለዎ። ነቢ ዓለይሂ ሰላቱ ወሰላም እንታይ ኢሎም? "ላ ዩእሚኑ ኣሓዱኩም ሓታ የኩነ ሃዋሁ ተብዓን ሊማ ጅእቱ ቢህ።" ኢዘን ኢትባዕ ኢና ንሕና፣ ኡመት ኢትባዕ ኢና። ረሱል እንታይ እዮም ገይሮም? ሰደቀትል ፍጥር ከመይ እዩ ነይሩ? ኢልካ ምሕታት እውን ከምዚ ዘኪርካዮ ዘለኻ፣ እዚ ካብቲ ኣገዳሲ ዝኾነ ነጥቢ እዩ ማለት እዩ። ያ ሰላም፣ ጀሚል። ኢዘን ከምቲ ዝጠቐስኩሞ እቲ ክወፅእ ዘለዎ ቀቅድሚ ዒድ እዩ ማለት እዩ። ሕጂ ብዙሕ ሰብ ክሽገር እዩ ይብለና፣ እሞ እታ ቀቅድሚ ዒድ ንመን ኢለ እየ ከርክበሉ? ክሽግረኒ እዩ ንኸውፅኦ እንድሕር ደኣ ከይብል፣ እቶም ዑለማ ፅቡቕ እንታይ ገይሮም ኣፍቂዶሙልና፣ ንኸነውፅእ ንኽእል ኢና። ቅድሚ ክልተ መዓልቲ፣ ካብ ቅድሚ ክልተ መዓልቲ ዒድ ምእታዉ ጀሚርና ከነውፅእ ንኽእል ኢና ማለት እዩ፣ ብፈድሊላሂ ዓዘ ወጀል። ሕጂ ካብዚ እዋን እዚ እንድሕር ደኣ ተፈቒዱልና፣ እንታይ ኢና ከነውፅእ እንድሕር ደኣ ኢሉና እቲ ሰብ ድማኒ፣ እቲ ነውፅኦ እቲ ኣብቲ ዓዲ ድብላዕ ምግቢ ማለት እዩ። ነቢ ዓለይሂ ሰላቱ ወሰላም ኣብቲ እዋኖም እንታይ እንታይ ኣውፂኦም? ተምሪ ኣውፂኦም፣ ከምኡ ድማ ሸዒር ድማ ኣውፂኦም። ሕጂ ኢሎም ዑለማ፣ እዚአን ጥራሕ ድየን ድወፃ ምስ በሉ፣ ላ ኣይኮነን። እንታይ ደኣ ኣብቲ ሃገር ድብላዕ ዝነበረ እዚ ምግቢ እዚ ኢሎም። ኣልኢማም እብን ኣልቀይም ረሕመቱላሂ ዓለይህ እንታይ ይብል ኢሉ? ኣብቲ ሃገር ድብላዕ ድኾነ ብልዒ ክወፅእ ይፍቀድ እዩ ይብል ማለት እዩ። ኢዘን እንድሕር ደኣ ኣብ ሃገርና ጣፍ ድብላዕ ኮይኑ ጣፍ ነውፅእ፣ ስገም ተኾይኑ ስገ፣ ስርናይ ተኾይኑ ስርናይ፣ ዕፉን ተኾይኑ ዕፉን። እዚ እንታይ ድበሃል እዚ? ማሸላ፣ ማሸላ ተኾይኑ ማሸላ። ከምዚ ዝኣምሰለ ኩሉ ኣብቲ ሃገርካ ድብላዕ ምግቢ ከተውፅእ ትኽእል ኢኻ ማለት እዩ፣ ብፈድሊላሂ ዓዘ ወጀል። ሚዛኑ ኸ? ሚዛኑ ድማኒ ክንደይ ክኸውን ኣለዎ? በዚ ኣበሃህላ ናይ ዓዲ፣ ሕጂ በቲ ናይ ቀደም እንድሕር ደኣ ዘኪርናሉ፣ ምስቲ ሓፅራት ወቕቲ ዘለና፣ ንዕኡ ክንፍስሎ ግዜ ከይከደና ምእንቲ፣ 2 ኪሎን ፈረቓን ንሓደ ሰብ ነውፅኣሉ ማለት እዩ። ኣብ ሓደ ገዛ ሓሙሽተ ሰባት ኣለዉ፣ ንሓደ 2 ኪሎን ፈረቓን እንድሕር ደኣ ኣውፂእናሉ፣ ናተን ደሚርና ንመስኪን ንህቦ ማለት እዩ። ጠብዓን ድወፆም ሰባት መነ መን እዮም? ክትጠቕሱልና ኢኹም ሸኽና፣ ባረከላሁ ፊኩም። ናዓም። ናዓም። ከምዛ ዝበልካያ፣ ጠብዓን እቲ ሱነት ነቢ ሰለላሁ ዐለይሂ ወሰለም፣ ብሕፅር ዝበለ ንገልፆ ኣለና እምበር ትንታኔ እውን የድልዮ እዩ። ሳዕ ሚን ተምር፣ ሳዕ ሚን ቡር ኢሎም ነቢ ዓለይሂ ሰላም። ሳዕ ስኒ እንታይ ትኸውን እንድሕር ኢላ፣ ከምዚኣ ጌርካ ሕፍሶ፣ ኣርባዕተ ሕፍሶ ማለት እዩ። ኣርባዕተ ሕፍሶ ትህብ ኣለኻ ማለት እዩ። ኣርባዕተ ሕፍሶ ሕጂ እንታይ ኢሎም ዑለማ? 2 ኪሎን ፈረቓን ክሳብ 3 ኪሎ ትኸውን ማለት እዩ። ላኪን እዚ ኣነ ዝያዳ እቲ ሰብ ይፈልጦ እንድዩ፣ ምዝኽኻር ኢና ንገብር ዘለና። ሰደቀትል ፍጥር ናይቲ ሓንቲ መዓልቲ ትብላዕን ትስተይን ንዒድ መዓልቲ እንተ ደኣ ኣለካ ኮይኑ ከተውፅእ ኣለካ። ንመን ኢኸ ክህቦ ተልካ ድማ ሊልፈቂር ወልምስኪን ማለት እዩ። ፈቂር ኣለና፣ ምስኪን ኣለና፣ ዘይብሎም ኣለዉ። ኣሕያነን እውን እቲ ስኡን እንከሎ እውን ሰደቀትል ፍጥር የውፅእ እዩ። እንታይ ማለት እዩ? ናይ ሓንቲ መዓልትን ናይ ሓንቲ ለይትን ምግቢ እንተ ደኣ ኣለካ ኮይኑ ከተውፅእ ኣለካ ማለት እዩ። ሃዛ ሹፍ እቲ ኒዕመት ልኢስላም ክንዲ ምንታይ ተካፉል ግበር ኢኻ። ነንሕድሕድካ ራሕማ ክህሉ፣ ካብቲ ዘለካ ነቲ ዘይብሉ ክትዕንግል፣ ክትህብ ክበሃል እንከሎ፣ ሃዛ ዲን ልኢስላም ሓቂቀተን ዲን ኒዕማ። ወሊዛሊክ ረቡና ዓዘ ወጀል እንታይ ኢሉ? ቀድ ኣፍላሓ መን ተዘካ ኢሉ፣ ወዘከረ እስመ ረቢሂ ፈሰላ። እምበኣረ ኢሎም፣ ቀድ ኣፍላሓ መን ተዘካ ቅድሚ ሰላት ምዃና፣ ወዘከረ እስመ ረቢሂ ፈሰላ። ቅድሚ ሰላት እያ እታ ሰደቀትል ፍጥር ክትወጽእ ዘለዋ። ሕጂ ጥንቃቐ የድሊ፣ ከም ዝበልካዮ እውን ኣልሓምዱሊላህ፣ ካብቶም ናይ ዑለማእ ዝበልዎ ቅድሚ ክልተ መዓልቲ እውን ከተውጽእ እንተ ደኣ ትኽእል ኮይንካ፣ እዚ እውን ዕድል ኣለካ ማለት እዩ። ኣኑ ዑለማእ እንታይ እዮም ዝገብሩ? ይርእይዎ እቲ ናይ ኣዕማል ሰሓባስ ከመይ ነይሩ? ከም በዓል ዓብድላህ ብን ዑመር ካብ ረሱል ዓለይሂ ሰላቱ ወሰላም ዘይፍለይ ዝነበረ፣ ሱና ናይ ረሱል ዝከታተል ዝነበረስ ቅድሚ ክልተ መዓልቲ የውጽእ ነይሩ። ያ ሰላም፣ እምበኣረይ ቅድሚ ክልተ መዓልቲ እውን ከተውጽእ ትኽእል ኢኻ። ተደንጉኻ ድማ ቅድሚ ሰላት ልዒድ ከተውጸን ኣለካ ማለት እዩ። ኢዘን ሊልፈቂር ወልመስኪን ዝወሃብ ስጋብ 2 ኪሎን ፈረቓን ዝኸውን ኣብቲ ገዛ ደለኻዮ ዓደድ ወይ ድማ ንቁጽርኻ ትርኢ ማለት እዩ። እንተ ደኣ ኣቦ ኣሎ ኮይኑ፣ ሰለስተ ቆልዑ እንተ ደኣ ኣለዎ ኮይኖም፣ ናይ ሰለስተ ቆልዑን፣ ናይ ሰበይቱን ናቱን ገይሩ የውጽእ ማለት እዩ። ከም ዝበልካዮ ድማ ሰይድና ዑስማን ረዲየላሁ ዓንሁ ወኣርዳ ሓታ ኣብ ጥንሲ ዝነበረ እውን የውጽኡሉ ነይሮም። ኢዘን እምበኣረይ ኩሉ ሰደቃ ብሽም ናትካን ናይ ደቅኻን ንስኻ ትናብዮም እውን እንተ ደኣ ኣለዉ ኮይኖም ድማ ናይ ኩላቶም ኣኪብካ ተውጽእ ማለት እዩ። ጠብዓን ኣብ ደገ ሕጂ እንታይ እዛ ሰደቀት ልፍጥር እንታይ ይብልዋ? ሰደቀት ነፍሲ ኣብሉ። ናይ ነፍሲ ስለ ዝኾነት ኣብቲ ነፍስኻ ዘላቶ ቦታ ኣብኡ ከተውፅኦ ኣለካ ይብሉ እዮም ዑለማ። እቲ ዝበለፀ ኣብቲ ዘለኻዮ ቦታ ኣብቲ ከባቢኻ ትህብ። ገለ ገለ ግን ኣብ ደገ ዝቕመጡ መሳኪን ብቐሊል ክረኽቡ ዘይክእሉ እንተ ደኣ ኮይኖም ድማ እቲ ዓቐን ክንዲኣ ዘላ ን2 ኪሎን ፈረቓን ተውፅእ ኢሎም እንድሕር ደኣ ተለኪዓ መሰለን 20 ቅርሺ ኮይና 30 ቅርሺ ኮይና ሰልዲ እንድሕር ደኣ ልኢኽካዮ ናብ ዓዲ ማለት እዩ ወይ ኣብቲ ትደልዮ ዘለኻ ቦታ እሶም ድማ እንታይ ከውፅኡ ኣለዎ ማለት እዮም። ገዚኦም እኽሊ ድማ ይህቡ እዩ ነቶም ዝግብኦም የብፅሑልካ ማለት እዩ። نعم. جميل، يا سلام። ሕጂ ማለት እንድሕር ደኣ ናብ ዓዲ ድሰግር እንድሕር ደኣ ኮይኑ እዚኣ ሕጂ እታ መስኣላ ፅብቕቲ ማለት እዩ። ክሰግር ይኽእል ዶ ዝብል ሕቶ እንድዩ። እቶም ዑለማ ፈታዋ ድሃቡና ሕጂ ክሰግር ይኽእል እዩ ማለት እዩ። ኣብቲ ዘለኻዮ ከባቢ እንድሕር ደኣ መሳኪን ደየለዉ ኮይኖም ወይ ኣብቲ ካልእ ዓዲ ዝሰግረሉ ንሳቶም ዝያዳ ሓጃ ዘለዎም እንተኾይኖም እሶም ጥምየት ዘለዎም እንተኾይኖም ናብኡ ነስግሮ ማለት እዩ። ሕጂ ክነስግሮ እንከለና ተንቢህ ክንህቦ ዝግብኣና እንታይ እዩ? ገለገለ ሰብ ገንዘብ እዩ ድሕውል። ሕጂ እዚ ገንዘብ እዚ ምስ ሰደደ ኣብታ ፅባሕ ክትበሃል እንከላ ዒድ እንድሕር ደኣ ሰዲድካዮ ክሳብ ድበፅሕ ክሳብ ድግዛእ ዒድ ክስገድ እዩ። ብድሕሪኡ እታ ዘካት ክትሓልፈካ እያ። ክሰድድ ተኾንካ ኣቐዲምካ ኢኻ ክትሰድድ ዘለካ። ግን እቲ ተቐባላይ ድማ ምስ ተቐበለ እቲ ገንዘብ ገዚኡ ቅድሚ እቲ እዋኑ ከዓ ከውፅኦ የብሉን። ቅድሚ እዋኑ እንድሕር ደኣ ኣውፂእዎ ዘካተል ፊጥር ኣይከውንን እዩ ማለት እዩ። ኢዘን እንታይ እዩ ክገብር ዘለዎ? ምስ ተሰደደ ኣብታ እዋን ካብታ 28 ክልተ መዓልቲ ክተርፋ እንከሎ ነታ ዒድ ጀሚሩ ክሳብ እታ ቀቅድሚ ሰላተል ዒድ ትስገደላ ክሳብ ሽዑኡ ከውፅኦ ኣለዎ ማለት እዩ። እዚ ካብቲ ተንቢህ ድወሃብ ነቶም ኣሕዋትና ማለት እዩ። ጀሚል። ናም። እዚ ዒድ እዚ ድማ ቅድሚ ዒድ እዚ ሕጂ ዝግበር ዘሎ እንታይ እዩ? ኣብቲ ዒድ እቲ ኩሉ ሰብ ተሓጒሱ ንኽውዕል፣ እቲ ስኡን ደሎ፣ እቲ ክእለት ዘይብሉ ድማ ኣሕዋቱ ኣስላም ንመስጊድ ዝኸዱሉ፣ ዝሕጎስሉ መዓልቲ፣ ኣብ ገዝኡ ድማ ጥራዩ ወይ ድማ ድብላዕ ስኢኑ ከይተርፍ መዐንገሊኣ ማለት እዩ። ወሊዛሊክ ጡዕመቱን ሊልመሳኪን ወጡህረቱን ሊሳኢም ዝብል፣ ያዕኒ ከተውፅእ እንከለኻ ደስ ኢሉካ ተሓጒስካ ከተውፅእ ኣለካ ማለት እዩ። ጠብዓን ኣብዚ ክፍለጥ ዘለዎ ማለት እዩ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ሰብ እንተ ደኣ ክእለት እንተ ደኣ ደይብሉ ኮይኑ፣ ኣነስ ደይተሰደቕኩ ደይውፃእኹ ኢሉ እውን ክእሰፍ የብሉን ማለት እዩ። ከከምቲ ዓቕሙ ማለት እዩ። ላኪን እንታይ እዩ እቲ ርኹብ ዝኾነ ሰብ ዘለዎ እንተ ደኣ ኮይኑ፣ እዚ ንኸውፅእ ሓደ ካብቲ ፈረዳ ረሱሉላህ እዮም ኢሎም። ነቢ ዓለይሂ ሰላቱ ወሰላም ፈርድ ዝገበርዎ ኣሎ። ንሱ ድማ ቅድሚ ዒድ ድወፅእ ሰደቃ እዩ ማለት እዩ። ወልሓምዱሊላህ ኣብ ኩሉ ቦታታት እቶም ሓለፍቲ ዘለዉ ክንዲዚኣ ትወፅእ ክብሉኻ ከለዉ በታ ትወፅእ በታ ዝበሉኻ ተውፅእ። ጠብዓን ኣብ ዑለማ እውን ማዳም እቲ ሰብ ዝጥቀመሉ እንድሕር ደኣ ኮይኑ ብገንዘብ ከም መዝሃብ ኣቡ ሓኒፋ ብገንዘብ ይበቅዕ እዩ ይብሉ እዮም ማለት እዮም። ላኪን እቲ ኣሕራ እቲ ሰብ እንተ ደኣ ደሊል መርትዖ ዝያዳ እንተ ደኣ ረኺቡ ናብኡ ክዝንብል እዩ ዘለዎ ማለት እዩ። ወነቢ ዓለይሂ ሰላቱ ወሰላም ንዓም ገንዘብ እንከሎ ዲናር ነይሩ ወዲርሃም ነይሩ። ምስዚ ኩሉ እንታይ ኢሎም? ሳዓን ሚን ተምር፣ ሳዓን ሚን ቡር፣ ሳዓን ሚን ሸዒር ካብ በሉ እምበኣር እቲ ተውፅኦ ብእኽሊ ክኸውን ከሎ እዩ እቲ ዝበለፀ። ኣብቲ ሱና ድማ እሕያእ ክንገብር ኣለና ማለት እዩ። ያ ሰላም። እዚኣ ሕጂ ዓባይ ፅብቕቲ ዘረባ መእሰሪ ጌርኩም ማለት እዚ ዘረባ እዚ ዝወፀ ሲ ካብቶም ዑለማእ ምዃኖም እዚ ተርቢያ እዩ ነቲ ጣልብ ኣልዕልም። እዚ ጠለብ ኣልዕልም ዝገብር ያዕኒ ክንርበይ ከም ዘለና እዩ ዝሕብር ማለት እዩ። እዞም ኣቐዲሞም ቅድሜና ተዛረብዎ ዑለማ ዓበይቲ ዑለማ እዮም እዚኣቶም። ሕጂ እቶም ዑለማ እንዳፈለጡ ሱና ናይ ነቢ ዓለይሂ ሰላቱ ወሰላም እንዳኾነ ንዕኡ ኣንጻሩ ንኸይከዱ እዚ ዘበት እዩ፣ ደይሕሰብ ነገር እዩ። ግን እቲ ንሱስ እንታይ እዩ ገሊኡ ኣሎ ሰሪሕ፣ ሰሒሑን ሰሪሕ ድበሃል ኣሎ። እንድሕር ደኣ ከምዚ ኮይኖም ካብኡ ኣይዝንብሉን እዮም። ግን ኣሎ ድማ ሰሒሕ ኮይኑ ገይር ሰሪሕ ሙሕተመል ኣሎ። ሙሕተመል ተኾይኑ ሕጂ ኺላፍ መጽእ ኣብቶም ዑለማ ማለት እዩ። ወሊዛሊክ እቲ ነስ እንታይ እዩ መጺኡ ዘሎ? ክልተ ምግቢ እየን ተጠቒሰን እተን ነቢ ዓለይሂ ሰላቱ ወሰላም ደውፅእወን። እቶም ዑለማ ግን እንታይ ገይሮም? ላ እዚ ኣበሃህላኦም ኮኒ ኣብቲ ሃገር ድብላዕ እዩ ኢሎም። ካብኡ ድመፀ ድማ ጥቕሚ ነቲ መስኪን ነቲ ፈቂር ስለ ዝኾነ ኢሎም ድማ ኣብ መዝሃብ ናይ ኣልኢማም ኣቡ ሓኒፋ ድማ ብገንዘብ እውን ክወፅእ ይኽእል እዩ ኢሎም ማለት እዮም። ሕጂ እቲ መዝሃብ ናይቲ ዓዲ፣ እቶም ዑለማ ናይቲ ዓዲ ብኡ እዩ ድወፅእ እንድሕር ደኣ ኢሎም በቲ ናቶም እውን ተኸድና ናይ ዑለማ ዘረባ ምዃኑ እዩ ደረዳኣና እቲ ነገር ማለት እዩ ብፈድሊላሂ ዓዘ ወጀል። ናም። ናም። ኩላ ግዜ ኣብቲ ዒድ ክመጽእ ከሎ ወይ ኣብ ረመዳን ክመጽእ ከሎ ብዙሕ ኣሕካም ኢኻ ትሰምዕ ማለት እዩ። ሕጂ እቲ ኣሕካም ክወሃብ እንከሎ፣ ኩሉ ዓድታት በቲ መዝሃብ ዘለዎ ይዛረቡ እዮም፣ ኢፍታእ ይህቡ እዮም ማለት እዮም። ኣበይ ከይዱ እቲ ሱና፣ በቲ ሱና ደይተዛረቡ ኢልካ ብዙሕ ትረት ዘድልዮ ጉዳይ ኣይኮነን። ነዓም፣ ንሕና ማእሙሪን ኢና፣ ኣብ ሸርዕና እንታይ እዩ፣ ረቢ ዝበሎ፣ ረሱል ዝበሎ፣ ብኡ ክንቅየድ እዩ ዘለና ማለት እዩ። ላኪን እንታይ ክኸውን ኣለዎ? ኩላ ግዜ ንሕና ክንጥንቀቐሉ ዘለና፣ እቲ ዓበይቲ ዑለማእ ዝበልዎ እውን ብቐሊል ክረኣይ የብሉን ማለት እዩ። ونسأل الله عز وجل أن يوفقنا. ኣሚን፣ ኣሚን። جزاكم الله خير ሸኽ ሳልሕ። ኢንሻላህ እቲ ደርስና ተሪፉና ዘሎ ኣብቲ ዝመጽእ ክንቅጽሎ ኢና ብኢዝኒላህ ስብሓነሁ ወተዓላ። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርሲ ብኢዝኒላህ ስብሓነሁ ወተዓላ ኣብዚ ክንውድእ ኢና። ከምዚ ድረኣኹምና ቁሩብ ህውኽ ህውኽ እንዳበልና እንዳጸሞቕና ኢና ነቲ ድሩስ ንኸይድ ዘለና። ንምንታይ እቲ ግዜና ሓጺር ስለ ዝኾነ፣ ላኪን ጸጸኒሕና ተንቢህ ንህበሉ ኣብ ካልእ ብሰፊሕ ተጠቒሱ ኣሎ። ኣብኡ ክትረኽብዎ ብኢዝኒላህ ስብሓነሁ ወተዓላ ትኽእሉ ኢኹም ብኢዝኒላህ ስብሓነሁ ወተዓላ። ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ዝመጽእ ረቢ ስብሓነሁ ወተዓላ ብሰላም ከራኽበና እንዳተተምነና። وصلى الله وسلم على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته. تلألئ في السماء تجلل الرحمن، وتعظم المولى القدير، وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان. روح تلألئ في السماء تجلل الرحمن، وتعظم المولى القدير، وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان. وبصومها وصلاتها تزداد بالحسنات، وتصدق في سرها وتلاوة القرآن، وبليلة القدر العظيمة قدرها فتان، وتعتق الأرواح من مخزونة النيران. روح تلألئ في السماء تجلل الرحمن، وتعظم المولى القدير، وتعبد المنان، وتحفز النفس الكريمة تبتغي الجنات بحلول شهر الصوم والرحمات والرضوان.